شالوم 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 بيتسب እግዚአብሔር አምላኽ ከመይ ሓዲርኩም ሰላም ጸጋ ምሕረት ፍቕሪ ናይ ክርስቶስ ምስ ኩልኹም እዩ ኣነ ሓውኹም ሰላሕ ዲኔ ካብ CRG ኢንተርናሽናል ቸርች ስቶክሆልም ስዊድን ናይ መዓልቲ ቃል ድብል ፕሮግራም ናይ ሎሚ ድማ ነዚ መዓልቲ ዝኸውን ናይ እግዚአብሔር ቃል ክንካፈል ኢና ሎሚ ንካፈሎ ቃል ኣይ ንተሃወኽ መራሒ ኣለና ዝብል እዩ ኣይ ንተሃወኽ መራሒ ኣለና ሃሌሉያ ኢየሱስ ጎይታዩ ሪኹም ኣሕዋት ክርስትና ካብትን ርእስና ብርእስና ንመርሐሉ ዝነበርና ህይወት ወፂና ብኻልእ መራሒ ናብ እንምርሐሉ ህይወት ኢና ኣቲና ከምቲ ትማሊ ብድላይናን ከም ድላይና ንጎይ ዝነበርና ብድላይናን ከም ድላይና ንሓስብ ዝነበርና ብዝመፀልና ሓሳብ ርእስና ናብ ዝደለናዮ ነብል ዝነበርና ሎሚ ግን ብኽቡር ዋጋ ደም ኢየሱስ ክርስቶስ ተዓዲግና ዝኣተናዮ ናይ ክርስቶስ ህይወት ግን ከምቲ ናይ ትማሊ ብድላይናን ከም ድላይናን ኣብ ደስ ዝበለና እንጎየሉ ህይወት ኣይኮነን መራሕለና እቲ መራሒና ናብ ዝመረሐና ንሱ ናብ ዘበለና እንኸደሉ ህይወት እዩ ስለዚ ከምቲ ማሊ ብተሃዋኽ እንጎዮ ዝነበርና ሎሚ ግን ከምኡ ብተሃዋኽ ክንጎይ ኣይግበአናን እዩ ምኽንያቱ ሎሚ ማስተር ናይ ህይወትና ቦስ ናይ ህይወትና መራሒ ናይ ህይወትና ገዛእ ናይ ህይወትና ኣለና እሱ እንታይ ይብል ኢና እንብል ሕጂ ኢየሱስ ንዘለዓለም ጎይታ እዩ ስለዚ ሎሙን ከምቲ ማሊ ስምዒትና ናብ ዘበለና ነብል እንተዳኣለና ኮይና ኣብ ሮንግ ዝኾነ መገዲ ኢና ዘለና ምኽንያቱ እዚ ሕጂ ኣቲና ዘለና ህይወት ከምቲ ማሊ ኸኺደና ኣይክእልን እዩ መጽሓፍ ቅዱስ ዮሐንስ ወንጌል ምዕራፍ 16 ካብ ጥቕሲ 13 እቲ መንፈስ ሓቂ ምስ መጸግና ንሱ ዝሰምዖ ዘበለ እዩ ዝዛረብ እምበር ካብ ርእሱ ኣይዛረብን እሞ ንሱ ነቲ ዝመጽእ ከፍልጠኩም ናብ ኩሉ ሓቂ እውን ክመርሐኩም እዩ ዋው ሪኢኹም ናብ ኩሉ ሓቂ እውን ክመርሐኩም እዩ ንሱ ኻባይ ክወስድ ክነግረኩምን እሞ ንዓይ ከኽብረኒ እዩ እቲ ናይ ኣቦ ዘበለ ኩሉ ናተይ እዩ ስለዚ ካባይ ወሲዱ ክነግረኩም እዩ ዝበልኩኹም ዝገርም ነገር እዩ ክርስቶስ ኣብ ህይወትና ዝኸብር በቲ ክርስቶስ ዝሃበና መንፈስ እዩ ኣብ ሓቂ ክንመላለስ ዝረድአና ናትና ድሌትን ኣተሓሳስባን ዘይኮነስ ናቱ ድሌትን ኣተሓሳስባን እዩ ስለዚ ብጎደና ሓቂ ኩሉ ንኽመርሐና መንፈስ ሓቂ ኣብ ውሽጥና ኣለና ኣብ ነፍሲ ወከፍ ጉዕዞና ካብ ንእሽተይ ክሳብ ዝዓበየ እንታይ ይብላሎ እቲ መንፈስ ምባል ክንላመድ ኣለና ክርስቲያናት ኮይና እቲ መንፈስ እንታይ ይብላሎ ፈቃዱ ዲ ምባል እንተደኣ ዘይተላሚድና ኣብ ብዙሕ ጎደናና ክንጋገኢና ክርስትና ብተሃዋኽ ከም ድላይካ ትጎየሉ ህይወት ኣይኮነን ብህድኣት እሱ ብዝብለካ እትኸደሉ ህይወት እዩ እንታይ ይብል መንፈስ ቅዱስ እንታይ ፈቃዱ መንፈስ ቅዱስ እንታይ ክገብር መንፈስ ቅዱስ ፈቃድካ ዲ ጎይታ ምባል ክንላመድ ኣለና ጎይታና ኢየሱስ ክርስቶስ እኳ ንገዛእ ርእሱ ኣብ ምድሪ ክመላለስ ከሎ ፈቃዱ እንዳሓተተ ብፈቃዱ እንዳተመርሐ ዝኸይድ ነይሩ بزي فقاد منفس قدوس ጎይታና ኢየሱስ ክርስቶስ ምንም ነገር ኣብ ምድሪ ኣይገበረን ንምንታይ ተተባሃለ ብፈቃዱ ጉዳዩ ንኽፈጽም ኢና ምድሪ መጽዩ ጎይታ እኳ ፈቃዱ ዝኽተል ካብ ነበረ ንሕና ደኣ ክሳዕ ክንደይ ብህድኣት ፈቃዱ ምጽባይ ዘየድልየና ብዙሕ ግዜ ኣብ ናይ ክርስትናና ጎደና ብዙሕ ሳዕቤናት ዘጋጠመና ባዕልና ንባዕልና መምራሕ ስለዝለመና እዩ ባዕልና ንባዕልና ስለንመርሕ እዩ እቲ ሓቂ ኣብኡ እዩ ዘሎ ንዑኡን ተሰሚዕና ኢና ኣብ ሓቂ ንረከብ ንዑኡን ተሰሚዕና ኢና ብሓቂ ንመራሕ እቲ መንፈስ ሓቂ ንሱ ብመገዲ ሓቂ ዘበለ ኩሉ ክመርሐኩም ይዝብል ምናልባሽ ትማሊ ከምዝ ተሰሚዕኒ ኢልና ንገብር ነርና ንኸውን ሎሚ ግን ስምዒትና ንስምዒቱ ኣግዚእናየ ኢና ስምዒትና ብስምዒቱ ተመሊኽ እዩ ንሕና ብዝተሰምዐና ዘይኮነስ ብናቱ ስምዒት ብናቱ ድሌት ብናቱ ፈቃድ ጥራሕ ኢና ንኸይድ ትማሊ ብዝሓሰብናዮ ናብ ዝደለናዮ ነብል ነርና ንኸውን ኢና ሎሚ ግን ብዋጋ ተዓዲግና ኢና ኩሉ እንትናና ናቱ እዩ ናብ ዝደለናዮ ኣይነብልን ኢና ሓደ ዛንታ ክነግረኩም ሰለስተ ሰባት ኣብ ባቡር እንዳኸዱ ካርታ ጻወቱ ነይሮም ሓደ ራብዓይ ድማ ኣብ ጎኖም ነይሩ እቶም ሰለስተ ሰባት ነቲ ራብዓዮም ካርታ ምሳና ተጻወት ኢንጆይ ግበር ኢሎሞ የቕሬታ ኢልዎም ኢደይ
ናተይ ኣይኮነትን ኢልዎም ሰንቢዶም እንታይ ማለት ካ ኢድካ ዳ ምሳኻ እንዲ ዘሎ እንታይ ኮይኒ ኢድካ ናትካ ዘይኮን ምስ በልዎ ኩሉ እንትናይ ብክርስቶስ ተገዚኢ እሱ ናብ ዘበለን ጥራሕ ይዘብል I don't have my own hand ኢልዎም ኢየሱስ ንዘላለም ጎይታ እዩ ደስ አይብሎኩምን ናብ ዝደለኽዎ ኣካላተይ ኣይንቀሳቕሶኒ እሱ ናብ ዝብለኒ ፍቓዱ ናብ ዝኾነ ጥራሕ ኣካላተይ ዘንቀሳቕሶ ማለት እዩ ኣሕዋት ዓይንና ናቱ እዩ ኢድና ናቱ እዩ እግርና ናቱ እዩ ህይወትና ናቱ እዩ እሱ ናብ ዘበለና እምበር ንሕና ደስ ናብ ዝበለና ኣይንኸይድን ኢና ደስታና ደስትኡ እንተኾይኑ ጥራሕ ኢና ንኽተል ኣሕዋት ገለገለ ሰባት እዚ ነገር እዚ ደኣ ንእሽተይ እንዲ ኢልና ከምድላይና ንወስኖ ውሳኔታት ኣሎ ርግፀኛ ኮይነ ክነግረኩም ንእሽቲ ኢልና ከምድላይና ዝወሰናዮም ውሳኔታት ፍቓዱ እንተደኣ ዘይነይሮም ኮይኖም ከቢድ ሳዕቤን ከምፁልና ይኽእሉ እዮም ካብ ንእሽተይ ክሳብ ዓብዪ ድምፂ መንፈስ ቅዱስ የገድሰና እዩ የድልየና እዩ መጽሓፍ ክዛረብ ከሎ ቅልጡፋት ኣእጋር ይስሕታ ኢሉ ርኢኹም ኣሕዋት ድምፁ ከይሰማዕና እንቕልጥፎ ቅልጣፈ ኣብ ዓወት ዘይኮነ ኣብ ውድቀት ይዘብፅሐና ተሃዊኽና ነምፅኦ ፍረ የለን ንዕኡ ብምስማዕ ብህድኣት ግን ብዙሕ ፍረ ክንፈሪ ንኽእል ኢና ህድእ እመበሉ ኣነ ኣምላኽ ምዃነይ ኣስተውዕሉ እዩ ዝብል ምስትውዓልና ኣብ ብህድኣት ንዕኡ ምኽታል እዩ ዘሎ ንእሽቱ ነገራት እዮም ኢልና ዝነዓቕናዮም ዓበይቲ ጉድኣት ከየምፁልና ንዕኡ ጽንበል መጽሓፍ ቅዱስ ከምዚ ይብል ኢያሱ ኢየሱስ ንዘለዓለም ጎይታ እዩ ኢያሱ ምዕራፍ 7 ካብ ሓደ ክንብበልኩም እየ ደቂ እስራኤል ግና ኣብቲ ሕርሙ ነገር ኣበሳ ኣበሱ ኣብ ነገድ ይሁዳ ኣካን ወዲ ካርሜን ወዲ ዛቤድ ወዲ ዜራሕ ካብቲ እተሓረመ ወሰዶሞ ኩራ እግዚአብሔር ኣብ እስራኤል ነደደ ኢያሱ ድማ ናብ ያሪኮ ናብታ ምብራቕ ቤትኤል ኣብ ጥቓ ቤት ኣዊን ዘላ ዓይን ሰባት ሰደደ ዓይ ሰባት ሰደደ ደይብኩም ነታ ሃገር ሰሊዋ ኢሉ ተዛረቦም እቶም ሰባት ከዓ ደይቦም ንዓይ ሰለይዋ ናብ ኢያሱ ተመሊሶም ድማ ኩሉ ህዝቢ ኣይድልን ሒደት እዮም እሞ ንብዘሎ ህዝቢ ናብኣ ኣይተድኩሞ 2 ወይ 3 ሽሕ ዝኣክል ሰብ ደኣ ይደይብ ንዓይ ከዓ ይውቅዕዋ በልዎ ኣብቲ ህዝቢ ድማ 3 ሽሕ ዝኣክል ሰብ ናብኡ ደየበ ግናኸ ኣብ ቅድሚ እቶም ሰብዓይ ሃደሙ እቶም ሰብዓይ ካብኦም ኣስታት 36 ሰባት ቀተሉ ኣብ ደገ ክሳዕ ቀባሪ ክሳብ ሰባሪም ሰጎግዎም ኣብቲ ቁልቁለት ድማ ወቕዕዎም ሽዑ ልብት ህዝቢ መኸኸ ከማይ ከዓ ኮነ ማይ ጂሰስ ረእይዎ ቅድማ ዓይ ኒያሪኮ ስዒሮም ማየም ኒያሪኮ ኣፍሪሶም ማየም ያሪኮ ኣዝዩ ዓብዪ ነይሩ ኒያሪኮ ከዕወትሉ ዝገበሮም ግን መሪሕነትን ድምፅን ናይ መንፈስ ቅዱስ ስለ ዝተኸተሉ እዮም ግን ኒያሪኮ ትማለ ስለ ዝተዓወቱላ ሎሚ ግን ንዓይ ድማ ክንዕወተላ ኢና ኢሎም ተኣማሚኖም ንእሽተይ ኣይሎም ንዒቖም ድምፁ ይሓተቱን ንእግዚአብሔር ፍቓዱ ይሓተቱን ፍቓዱ እንተዝሓቱ ነይሮም ክኸዱ ከም ዘይብሎም ምነገሮም ነይሩ ምኽንያቱ ከዕውቶም ዘይክእል ሕርሚ ኣብ ማእከሎም ነይሩ ንእሽተይ ኣይሎም ምንዓቆም ንእግዚአብሔር ዘይምሕታቶም ግን ኣብ ክሳራ ኣትዮም ክሳብ ህይወት ብዙሓት ጠፊእዎም ኣዝዮም ከዓ ሰንቢዶም ንምንታይ ተተባሃለ ንእግዚአብሔር ዘይምሕታቶም ኣብ ውሽጦም ዘሎ ጉድ ክርእይዎ ይከኣሉን ረአይ ኣሕዋት ንእሽቲልና ዝነዓቕናዮም ጎደና ከምዚ ከሃሲና ይኽእሉ እዮም መራሕለካ ኣይትተሃወኽ ህድእ በል ንዕኡ ተኸተል ሻሎም